ገያሺ ልቢ፣ ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሃጽዮን። ተራኺ ተስፊት ገብረ ሚካኤል። መበል 41 ክፋል። ኣብ ስራሕ ምኻድ ኣየድልየካን እዩ እስራኤል። እንታይ ክትገብር ኢኻ ኣብ ስራሕ ትኸይድ? እንተ ሪኣትካ ዝስምዓ ስምዒት ክትግምቶ ፈትን። ስለምንታይ ተሰንብዳ? ስማ ክትቕይር ዝገበራ ምኽንያት እንታይ ክኸውን ከም ዝኽእል ከይፈለጥካ፣ ምስጢራ ከም ዝተኸሽሐ ክትሕብር ኣይትፈትን። በቲ ንበል በዚ፣ ካርመል ዝፈጸመቶ ተግባር እምንቲ ከም ዘይኮነት ዘረጋግጽ እዩ። ጽቡቕ ነገሩ፣ ኣብ ፈለማ ሌላኹም ምዃኑ እዩ። ፍቕሪ ጀሚርኩም ብኸምዚ ክትፈላለዩ ጽቡቕ ኣይኮነን። በለ ኣቢሜሌክ ስምዒት ዓርኩ እናፈተሸ። ኖህ ወዲ ትምህርትኻን ናይ ቀደም ፈላጢኻን ምዃኑ ኢኻ ትዛረብ። ብሰንኪ ፍቕሪ ካርመል ኣብ ከቢድ ሽግር ወዲቑ ከም ዘሎ ድማ ኣቐዲምካ ሓቢርካኒ ኔርካ። እቲ ዝፈጥሮ ጸገም ንሕሰቦ እሞ፣ እዚ ጉዳይ ናብ ዝኸበደ ጸገም ከይከደ ንእለዮ። እስራኤል እቲ ካብ ዓርኩ ዝሰምዖ ኣባሳጨዎ። ኣብ ኣእምሮኡ ድማ ሃንደራ ኢሉ ክምልሳ ዘይክእል፣ ህያብ ካርመል እንተኾይና ንኖህ ትገድፈሉ ዲኻ? ትብል ሕቶ ትመላለሶ ነበረት። እስራኤል እዛ ሕቶ ይትረፍ ክምልሳ ናብ ኣእምሮኡ ምምጻኣ እውን ኣይፈተወን። እንታይ ጸገም እዩ ወደይ? ኣብ ሓሳብ ኣተወ። ሕጂ ክትገብሮ ዘለካ ንካርመል ሃዲእካ ምምርማር ጥራይ እዩ። እዚ ግና ኖህ ከይፈለጠ እዩ ክኸውን ዘለዎ። ዓርኩ ምኽሩ ለገሰ። ምኽንያቱ ኣብ ዝኾነ ኣጋጣሚ ሻሂ ክሰትዩ እንተሪእኩም ክዓብድ ምዃኑ ፍለጥ። ብዘይ ብኡ ኣብ ቀረባ ከም ዘሎ ኢኻ ትዛረብ ኔርካ። እዚ ጉዳይ ከም ደራሲ መጠን ንኽብርኻ እውን ጽቡቕ ስለ ዘይኮነ ተጠንቀቐሉ። ዝገርም እኳ እዩ። እንታይ ኣጋጣሚ ይበሃል እዚ? ምግጣሙ ኣየገርምን? ንሱ ብመንገዱ ዝሰላለያ፣ ኣነ ብመንገደይ ዝሰላለኹዋ ከመይ ከመይ ኢለን ይራኸባ? እስራኤል ንገለ ካልኢታት ኣብ ሓሳብ ድሕሪ ምእታው፣ ሓቅኻ ኢኻ፣ ንምኽርኻ ተቐቢለዮ ኣለኹ። ንስኻ ግና ብኸመይ መንገዲ ኢኻ እዚ ምስጢር ረኺብካዮ? ኣቢሜሌክ ቀልጢፉ ክምልስ ኣይከኣለን። ምኽንያቱ እቲ ምስጢር ብመንገዲ ሎኤስ እዩ ረኺብዎ። ንሎኤስ ድማ ኣሕሊፉ ክህብ ኣይደልን እዩ። ሰባት እዮም ከምኡ ኢሎምኒ። ዓርክኻ ካርመል ምስ ዝተባህለት ጎርዞ ሻሂ ይሰቲ ኣሎ ምስ በሉኒ ሰንቢደ። ኣብ ፈለማ ስለ ዘይኣመንክዎም ሽምጠይ ገቲረ ተኻቲዐ እየ። ኣብ ዝሰርሓሉ ትካል ወሲዶም ምስ ኣርኣዩኒ ግና እታ ሰብ ካርመል ምዃና ኣረጋጊጸ። ሎኤስ እውን ዝተጋገየት መሲሉኒ እምበር ብዛዕባኣ ፈሊጣ ነይራ እያ። ርግጸኛ ኮይኑ ተዛረበ። ንገለ ካልኢታት ርእሱ እናነቕነቐ ዝን ድሕሪ ምባል፣ ሕጂ እንታይ እዩ ዝግበሮ? ኣምላኽ ክሰትረኒ እንተኾይኑ እዛ ንብላ ዘለና ጎርዞ ህያብ እምበር ካርመል ክትኸውን የብላን። ኣዘራርባ ናይ እስራኤል ንኣቢሜሌክ ክምስ ኣበሎ። ንሳ እያ እናበልኩኻ፣ ሕጂ እውን ዓይኑ ንዘፍጠጠ ሓቂ ክትኽሕድ ትፍትን ኣለኻ። ኣፍቂርካያ ኣለኻ ሓቀይ? ኣዒንቱ ተኺሉ ጠመቶ። እወ፣ ብዘይ ቀልዓለም ኣፍቂረያ ኣለኹ ኣቢ። ዝመጸ ይምጻእ ድማ ንኻልእ ኣሕሊፈ ክህባ ኣይኮንኩን። ከይከዋወለ ሓቀኛ ስምዒቱ ገለጸሉ። እዋእ! ኣቢሜሌክ ስንባደን ምግራምን ተፈራሪቕዎ። ኣብ መንጎኻን ኣብ መንጎ ኖህን ዝፍጠር ጸገምከ ተቐሪብካሉ ዲኻ? ዝተፈጥረ ይፈጠር። ቀልጢፉ መለሰ። ከምዚ ንብሎ ዘለና እንተኾይኑ፣ ፍጹም ኢደይ ክህብ ኣይኮንኩን። ዘለኒ ፍቕሪ እውን ብቐሊሉ ኢደይ ክህብ ዘኽእለኒ ኣይኮነን። ኖህ እንተኾነ እውን ፈዘዝ ክብል ከጥፍኣ እምበር፣ ዋላ እንተገደፍኩሉ ከጽንዓ ኣይኮነን። ንካርመል ናቱ ክገብራ ምኽንያት ፈጠረ። ሎኤስ ምስ እስራኤል ካብ እትተሓራረቕ ንደሓር፣ ርክባ ዝያዳ ምስ ኣቢሜሌክ ካብ ዝኸውን መዓልታት ተቖጺሮም ነበሩ። ኣቢሜሌክ ኣብ ቦታ ናይታ መዓልቲ ቆጸራ ስኽፍክፍ እናበሎ እዩ ተረኺቡ። ምኽንያቱ ክልቲኦም ብሓባር ሻሂ እናሰተዩ እስራኤል እንተርእይዎም ወይ ወረ እንተበጺሕዎ ዝፍጠር ጸገም ይረኣዮ ስለ ዝነበረ ኣዝዩ ይሰግእ ነበረ። እንተኾነ ምስ ሎኤስ ዝነበሮ ርክብ ክቋረጽ ይደሊ ኣይነበረን። ኣቢልኪ ኣቢልኪ ምስ ዓርከይ ከየባኣስክኒ ኣይትተርፍን እንዲኺ። ቅሬትኡ ብምግላጽ ዘረብኡ ፈለመ። እንታይ እሞ ክገብር ደሊኻኒ? ሎኤስ ብዝተሰላቸወ ኣንደበት መለሰት። ክወስዶ ዝግብኣኒ ስጉምቲ ካብ ምውሳድ ትዕንቅፈኒ ዘለኻ ንስኻ ኢኻ። እንታይ ክገብር ትደልየኒ ኣለኻ? ንካርመል ክረኽባ ጸገም ዝበሃል የብለይን። ስለምንታይ ትፈርሕ ከም ዘለኻ ግን ኣይርድኣኒ የለን። ኣቢሜሌክ ዝሓሰበቶ ከይትፍጽም መንቅብ ይኾና ከም ዝነበረ ኣግሂዳ ሓበረቶ። ረኺብኩሞ እንታይ ክትብልያ ኢኺ? ንሱ እዩ እቲ ዘሰክፈኒ ዘሎ። ናታ ጸገም ድዩ? ንስኽን እስራኤልን ዝነበረኩም ልሕሉሕ ዝምድና ዝፈጠሮ እዩ። ልክዕ እዩ፣ ብዝተሳዕረ መንፈስ ግደፍለይ ክትብልያ ትኽእሊ ኢኺ። እንታይ ኮንኪ ኢኺ ግና ጽብቕትን ተጠማቲትን ክነስኺ፣ ሓደ ሰብ ስለ ዘይተገደሰልኪ ክብርኺ ብዘጉድል ተግባር ትኣትዊ? ግደፍለይ ኣይብላን እየ። ኣዕሩኽ ከም ዝነበርና ግና ክሕብራ እየ። ንዓኣ እውን ከየታልላ ክትጥንቀቕ ኣለዋ። ጓል ንኽብራ ጥራይ ዘይኮነት፣ ንኽብሪ ካልኦት ደቂ ኣንስትዮ እውን ክትከላኸል ሕልናዊ ግዴታ ኣለዋ። ጓል ምምዓድ ጽቡቕ እዩ። ካብተን ዘይመዓዳ እተን ተማዒደን ክነሰን ሰኣን ምስማዕ ኣብ ጸገም ዝወድቃ ግና ይበዝሓ። ሕብረተሰብና መዓዲ እዩ። ብነብስኺ እንዶ ረእዮ። ከምዚ ኣይግበርን እዩ እናተባሃልኪ ዶ ኣይኮንክን ዓቢኺ? ንዘረብኡ ትከታተል፣ ከምዚ ይግበርን እናተባሃልኪ ዶ ኣይኮንክን ዓቢኺ? ንዘረብኡ ትከታተል ከም ዘላ ንምርግጋጽ ኣዕሪፉ ተመልከታ። እንታይ ክብለኪ ድሊ መስለኪ? ንካርመል ምሕባር ትርጉም የብሉን። እስራኤል ዓርክኺ ምዃንኺ ስለምንታይ ትነግርያ? ከምኡ ክትብልያ እንከለኺ ከተሕልፍዮ ደሊኺ ዘለኺ መልእኽቲ እንታይ እዩ? ፍሉጥ መስለኒ። ስለዚ እንታይ ዘንግር ኣለኪ? እሞ እንታይ ደኣ ክገብር? ምስ እስራኤል ተራኺብኩም ሽግርኩም ክትፈትሑ ፈትኑ። ዘይከውን እንተኾይኑ ይትረፍ ፍቕሪ፣ ህፃን እኳ ንዝዕንገለሉ ጡብ ክገድፍ ይግደድ እዩ። ቅድሚ ፍቕሪ ምሕዳገይ ክገብሮ ዘሎን ነገራት ኣሎ እምበር መወዳእቱስ ሓቅኻ ኢኻ። ርእሳ እናነቕነቐት ሓበረቶ። ከም ትፈልጦ ንዓመታት ዝቐጸለ ፍቕሪ እዩ ነይሩና። ከምኡስ ከም ዝነበርና ስለ ትፈልጥ ክተራኽበና ዘይትፍትን? ምሕጽንታ ኣሕለፈት። ኣቢሜሌክ ከቢድ ሕቶ ስለ ዝገጠሞ ክምልስ ተጸገመ። ነቲ ሕቶ ከይመለሰ ትም ክብል ድማ ዝኽእል ኣይነበረን። ኣብ መንጎ ዓርኩን ሎኢስን ዝነበረ ፍቕሪ ይፈልጦ እዩ። ሎኢስ ሓፍተይ፣ ዝምድናኹም ናብ ዝነበሮ ክምለስ ጻዕሪ ዘየካየድኩ ይኮንኩን። እንተኾነ እስራኤል ክሰምዓኒ ይከኣለን። ከምዚ ክልቴና ንሪኦ ዘለና ኣብ ምቅያሕ እዩ ዘሎ። እሞ ኣነ ዝመስለኒ ክገብር እየ። ንዓኻ ተሰኪፈ እምበር ከቃልዖ ጸገም የብለይን። ኣድጊ ንዝገበረኒ ጠይቂ ምግባሩ ዝሓምቕ ከይመስለካ። ብዕድል መን ተጻዊቱ ደኣ ክኸይድ? ናይ መወዳእታ ሓንቲ ዕድል ትህብኒ ዶ? እንታይ ኢኻ እሞ ክትገብር? ከምዚ ዝርእየካ ዘለኹ ፈሪሕካዮ ኣለኻ። ኣቐዲምካ ንሓቂ ደው ምባል ዘፍርሐካ እንተኾይኑ ድማ በጃኻ ካብ ሓቂ ዝበልጽ ዓርኪ ክህልወካ ኣይተፍቅድ። ወላ ዓርክኻ ይኹን ኣብ ዘይሓቂ ጸግዒ ትኹን። ንዝተወጽዑ ደው በሉ ከም ዝብል መጽሓፍ ድማ ኣይትዘንግዕ። ካብኡ ወጻኢ እንታይ ካብኡ ወጻኢ? ስለ ዘይቀጸለት ዘረባኣ ክትምልእ ደፋፍኣ። ኣይተሓዘለይ እምበር ካብ ሓቂ ተንደልህጽ ኣለኻ። ክላእ። በለ ኣቢሜሌክ ዘረባ ሎኢስ ኣዝዩ ኣሕሪቕዎ። ኣነ ኣለሳሊሰ ክዓርቀኩም ስለ ዝመረጽኩ እምበር ሓቂ ጠፊእኒ ኣይኮነን። ክትፈልጢ ድማ ንሓቂ ውሑዳት ሰባት እዮም ኣለናልኪ ዝብልዋ። እሞ ካብቶም ውሑዳት ንስኻ ሓደ ኩን። ክኸውን እየ። ክትፈልጥዮ ዘለኪ ግና ዕርቂ ብቕኑዕ ልቢ እዩ ዝፍጸም። ከምዚ ዝርእየኩም ዘለኹ እንተኾይኑ ግና ክልቴኹም ቅንዕና የብልኩምን። ንሱ ናቱ ጸገም ኣለዎ፣ ንስኺ እውን ከምኡ። ኣነ እንታይ ጸገም ኣለኒ? ተዃቲኽኪ እንዶ ኣይተዛረብኒ ሎኢስ። ክትገብርዮ ዝግባእኪ ብተደጋጋሚ ሓቢረኪ እየ። ጓል ኩኒ ዝበልኩኺ ግዜ ኣሎ። ወዲ ንምሓዝ ጓል እምበር ከምኡ ወዲ ምዃን ኣየድልን እዩ። እሞ እንታይ ክትብል ከም ዝደለኻ ርድኣኒ። ነቲ ክትብሎ ዝደለኻ ሃሰስ ኢለ ክረኽቦ ዲኻ ትደሊ ዘለኻ? ኣቢሜሌክ ዓሚቑ ዝተንፈሰ። ሎኢስ ሓንሳብ እንተጀሚራ ብቐሊሉ ትለቅቕ ከም ዘይኮነት ይፈልጣ እዩ። ፈቃር ምዃና እኳ ዝኣምነላ እንተኾነ፣ ኣብ ኣተሓሕዛ ኣፍቃሪ ግና ትምስገን ከም ዘይኮነት እዩ ዝኣምን። በዚ ካይዳ ድማ ብቐጻሊ ይነቕፋ እዩ። ሓደ መዓልቲ ከራኸበኩም ፈተነ ከካይድ እየ። ዘረብኦም ብኡ ክዕጾ ደለዮ። ካርመል ከምቲ ብቐጻሊ ዘጋጥማ ኣብ ዕለተ ዓርቢ ንግሆ እውን ዕሹግ ደብዳቤ ኣብ ስራሓ ምስ ጸንሓ ከተንብባ ተሃወኸት። እንታይ እዩ ዝገብር ዘሎ እስራኤል? ንትሕዝቶ ዝመጻ ደብዳቤ ነቢባ ምስ ዛዘመት ነብሳ ሓተተት። እዚ ወዲ ጥዕና ኣለዎ ድዩ? ኣብ ጥርጣረ ተሸመት። ካርመል ኣብታ መወዳእታ ምስ እስራኤል ዝነበሮም ርክብ ክልቲኦም ዘርኣይዎ ፍሉይ ስምዒት ገምጊማ፣ ዝምድንኦም ናብ ፍቕሪ ከም ዝማዕበለ እያ ትኣምን። ኣብ ቀጻሊ ሓድሽ ብኢድ እስራኤል ዝተጻሕፈ ደብዳቤ ክመጻ ትጽቢት ኣይኮነን። እቲ ደብዳቤ ብምስጢር ምስዳድ ድሕሪ እቲ ምስ እስራኤል ዝገበርዎ ርክብ ክቕጽል ምስ ጀመረ ግና ንነብሳ ብማእለያ ዘይብሎም ሕቶታት ኣካበበታ። ወረ ዕላማ ናይዚ ደብዳቤ እንታይ? ወዲ ክስዕማ ንዝጀመረ ጓል ከም ብሓድሽ ንፍቕሪ ምሕታት የድልዮ ድዩ? ገና ከም ዘፍቀርክዎ ኣይፈለጠን ማለት ድዩ? ኣብ ዝነበረትሉ ካሳ ኮይና ነታ ዘንበበታ ደብዳቤ ሰራሕተኛታታ ከይሪኣ እናተጠንቀቐት ብምስጢር ገንጸለታ። ቅድሚ ሕጂ ካብ ዝመጻኒ ደብዳቤታት እዚኣ ዝተፈለየት እያ። እስራኤል ብዓይኒ ፍቕሪ ክጥምተኒ ከም ዘይኮነ እያ ትሕብር ዘላ። ሓሰበት ምስ ነብሳ። ተስፋ ዝቖረጸ እዩ ዝመስል ዘሎ። ኣቐዲሙ ድዩ ዳ ጽሒፍዋ? ዝተጻሕፈትሉ ዕለት ክትርኢ ሃሰስ በለታ። ዕለት ስለ ዘይነበራ ግና ተበሳጨወት። ካርመል ገለ ነገር ክትገብር ከም ዘለዋ ፈለጠት። ክሳብ መዓስ ኣብ ጭርጭር ዓበደ ክንነብር? ኮነ ኢሉ ድዩ ዝገብሮ ዘሎ ወይስ ተዋስኦ ይሰርሕ ክፍለጥ ክኽእል ኣለዎ። እዚ ምስክርነት እዚ ድማ ብዘይካ ካብ ልሳን እስራኤል ካብ ካልእ ኣይርከብን እዩ። ካርመል ሞባይላ ኣልዒላ ንደገ ወጸት። ካርመል ምስ ድምፂ ናይ ሞባይላ ልባ እውን ተድምፅ ነበረት። እቲ ውሳነ ሃንደበት ዝመጻ ብምንባሩ ዘረባኣ ብምንታይ ከም ትጅምሮ ኣይፈለጠትን። ምድላው ስለ ዘይገበረት ርእሰ ተኣማንነት ኣጥፊኣ ቅልውልው በለት። ሞባይል ናይ እስራኤል ተድምጽ እኳ እንተነበረት ዝቕበላ ሰብ ግን ኣይረኸበትን። ካርመል ዝሓሰበቶ ከም ዘጣዓሳ እንተይ ዘይቅበላ ጽቡቕ ነይሩ ዝብል ስምዒት ዓብለላ። እንተኾነ ከም ዝደለየቶ ኣይኮነላን። ናተይ ህያብ። እስራኤል ከድምጽ ተሰምዐ። ክገርመኪ እናዘከርኩኺ ትድውሊ ኣለኺ። ከመይ ቀኒኺ ህያብ ርግቢተይ? ናፍቖትኪ ኣብ ደም ሰራውረይ ከም ዝተሓወሰ ብልበይ እናተጨንጎዐ ኣብ ሙሉእ ኣካለይ ይውሕዝ ኣሎ። ብምባል ምቕሉልነቱን ኣድናቖቱን ዝገልጽ ሰላምታ ኣቕረበላ። ከመይ ቀኒኻ እስራኤል? ዝበለት ካርመል እቲ ዝሰምዓቶ ግብረ መልሲ ዝያዳ ኣብ ነውጺ እዩ ሸሚምዋ። እስራኤል ነጻ ብዝኾነን ርእሰ ተኣማንነት ብዝመልኦ ኣገባብ ክዛረብ ፈጺማ ኣይተጸበየቶን። እዚ ነገር ከመይ ድዩ? እቲ ሕንቅል ሕንቅሊተይ መፍትሒ ሰኣነትሉ። እንታይ ደኣ ህልም ኢልኪ ጠፊእኺ? ኣዋልድ ካብ ዘሕፍርወን ብዙሓት ነገራት እቲ ሓደ። ዘረብኡ ከይዛዘመ ሰሓቐ። ደጊመ ከምኡ ከይገብር ቃል ይኹነኒ። እንታይ ዶ ጌርካ ኢኻ? ብተዘዋዋሪ መንገዲ ምንም ከም ዘይገበረ ከተረድኦ ደለየት። ግብረ መልሲ ከይተጸበየት ድማ፣ ደልየካ ነይረ፣ መዓስ ክንራኸብ ንኽእል? ብምባል ናብ መደወሊኣ ምኽንያት ሰገረት። ብዕቱብ መንገዲ ስለ እተዛረበት እስራኤል ከይተገረመ ኣይተረፈን። ካርመል ግና ብኸመይ መንገዲ ከም ዝተዛረበት ኣይተረድኣን። እንታይ ደኣ ቃናኺ ተቐይሩኒ? ሓተተ ብውሽጡ ብዙሕ ነገር እናሓሰበ። ሰዓል እዩ ዝኸውን። ኣመኻነየት። ስምዒት ውሽጣ ንጓና ኣሕሊፋ ብምሃባ ኣዝያ ሓረቐት። እንተኾነ ከም ዝሓረቐት እስራኤል ከይፈልጣ ጥንቃቐ እናገበረት፣ ደሓን እየ ኣጆኻ፣ እንታይ ኾንካ ደኣ ኸ ፈሪሕካ? ክትዋሳእ ፈተነት። ኖ፣ ፍርሂ ኣይኮነን። ፍርሂ ድማ ኣብ ገለ እዋን ነብስኻ ክትከላኸል ዝሕግዝ ስምዒት ምዃኑ ክንዝንግዕ የብልናን። ኣብ ጉዳይ ክብሪ እንዳማትካ ጓል ደፊርካ ደቂስካ ዝሕደር ኣይኮነን። ፖሊስ ሒዝክለይ መጺእኪ ከይትኾኒ እንድየ ተሰኪፈ። ካርመል ክትስሕቕ ሰምዓ። እንታይ ስለ ዝገበርካ? ሓቂ ሓይሽ ተሃዊኽካ ዶ እስራኤል? እንታይ ስለ ዘረጋገጽካ ኢኻ ከምኡ ጌርካ? እስራኤል ንገለ ካልኢታት ኣብ ስቕታ ተዓቑበ። ሕፍረትን ስክፍታን ቅልጡፍ መልሲ ክህብ ኣይሓገዝኦን። እንድዒ፣ እዚ ሕቶኺ ሕጂ ክምልሶ ዝኽእል ኣይኮንኩን። ኣብ ቆጸራ ምስ ተራኸብና መልሲ ሒዘ ክመጽእ ምዃነይ ቃል ኣኣቱ። ካብ ስራሕ ምስ ወጻእኺ ክንራኸብ ደውልለይ። ኢሉ ንካርመል ድሕሪ ምፍናው ብቐጥታ ናብ ኣቢሜለክ ዓርኩ ደወለ። ከመይ ውዒልካ ኣቢ? ዝብል ሰላምታ ኣቕሪቡ ድማ ምስ ካርመል ተቋጺሮም ከም ዘለዉ ሓበሮ። ጽቡቕ። ብምባል መለሰ ኣቢሜሌክ። ጽቡቕ ክትብለኒ ጥራይ ኣይኮንኩን ዝድውለልካ ዘለኹ። ስለምንታይ ትድውለለይ ከም ዘላ ግምትካ ክትገልጸለይ እምበር፣ ካርመል ካብ ዝስዕማ ንደሓር ንፈለማ እዋን እያ ትድውለለይ ዘላ። እዛ ሰራም ሎኢስ ረኺባታ ከይትኸውን እዩ ስግኣተይ። ሃንደበት ክረኽበካ ምባላ ፈጺመ ብእወታ ኣይረኣኽዎን። ዋላ ቃናኣ ደስ ዝብል ኣይነበረን። ኣዘራርባኣ ኣብ ልባ ገለ ነገር ኣቐሚጣ ከም ዝነበረት እዩ ኣረጋጊጹለይ። ገምጋሙ ሓበሮ። ኣብ መንጎ ክልተ እምኒ ዝተቐርቀረት ኪታ ኾንካ ከይትተርፍ ስግኣተይ ዝለዓለ እዩ እስራኤል። እዘን ክልተ ኣዋልድ መቃለሲ ሜዳ ከይገብራኻ እሞ፣ ከምቲ ሓራምዝ ክበኣሱ ሳዕሪ ይህሰ ዝተባህለ ከይትኸውን። ሰብኣይ ክልተ ዝኣረገ ምስላ እንዶ ኣይትድገመለይ። ኮለፎ። ቀደም ሰብኣይ ክልተ ኔው ኔጀው ክብል ዝመውት እንተነይሩ፣ ሎሚ ግና ሰብኣይ ክልተ ብክልተ መኣዲ እናኣተወ ክጥዕሞን ክጥዕን እዩ ዝርአ ዘሎ። ስለዚ በዚ ጉዳይ ብዙሕ ኣይትሰከፍ። ኩሉ ባዕልኻ። በለ ኣቢሜሌክ። ስክፍታ ዶ ኣይኮነን ዘደውለካ ዘሎ? ንኽልቲኤን ትኽእለን እንተኾንካ ደኣ ናባይ ዝደውል እንታይ ነይርካ? ብቁጥዐ መለሰሉ። እንታይ ደኣ ኮሪኻ? ከም ዓርከይ መጠን ዘለካ ገምጋም ክትህበኒ ክድውል ኣይክእልን? እንታይ እሞ ገምጋም ክህልወኒ? ሎኢስ ክትረኽባ ከም እትኽእል ጥርጣረ የብለይን። ስም ካርመል ኣልዒላ ካብ ወንጀለትካ ዓርካ ምዃንካ ከተሕብራ ትኽእል እያ። እዚ ድማ ሓሶት ኣይኮነን። ንሓሶትካ ባዕልኻ ጥራይ ኢኻ ክትከላኸሎ ዘለካ። ሎኢስ ብምንም ተኣምር ክትከላኸለልካ ኣይትጸበ። እንታይ እሞ ዓርካ እንተነበርኩ? ሓዳር እምበር ዕርክነት ምስ ሓንቲ እዩ ዝዛዘም ዝበለ የለን። ከይተመርዓና እንከለና ብኽልተ ዓይንና ደስ ዝበላና ኣዋልድ ክንጥምት ይፈቐደና ኣቢ ዓርከይ። መርዓ ምስ መጸ ማእሰርቲ ባዕሉ ክመጸና ስለ ዝኾነ ክሳብ ኣብኡ እንበጽሕ ግዜና ንጠቐመሉ። ነቲ ዕቱብ ዘረባ ናብ ዋዛ ቀይሮ። መርዓ ደኣ ሰጊርካ እንዲ እንታ እስራኤል። እስከ ንመርዓ እናበልካ ዝተላለኻየን ደቂ ኣንስትዮ ሕሰበን። ፌበን ክትፈላለዩ እንከለኹም እንታይ ድያ ኢላትካ? እተን ኣነ ዝላለየን ኣዋልድ ጥርዓነን ንዓኻ ስለ ዝነግራ እንታይ ከም ዝበለትኒ ንገረኒ። ክሳብ ሕጂ ኸ ኣበይ ኣጽኒሕካዮ እስከ በል? እንታይ እሞ ክገብር ኢልካኒ? ንስኻ ኾንካ ዓርከይ። ክትላለየን እንከለኻ ርግቢት ኮንካ ስለ እትቐርበን ዓርኪ ርግቢት መሲልወን ይላለያን እየን። ደሓር ግና ደሓን ዝበልካ በል። እቲ ዝበለትኒ ጥራይ ሓብረኒ። ፌበን እንታይ ኢላትካ መስለካ? ንግዚኡ ኣዋልድ ዝሰግርኦ ዘለዋ እንድዩ ዝመስሎ ዘሎ? መርዓ ይሰግሮ ከም ዘሎ ግና ወዲ 40 ምስ ኮነ ክፍለጦ እዩ። እስራኤል እቲ ኣበሃህላ ክምስ ኣበሎ። ደሓን፣ ዕድላት እንተሰጊሮምኻ እዮም ሕማቕ እምበር፣ መርዓ ደኣ ንኽንደይ ሰጊርዎም ከብቅዕ ተመሊሱ መጺእዎም እንድዩ። መርዓን ሞትን ኣይተርፍን እዩ ዝበሃል ዘረባ ኣሎ ኣቢ ዓርከይ። ደሓር ድማ ናትካ ዘይገበርካስ ንዓይ ተመርዖ ክትብል ተኻኺልካ። ብዛዕባ ነብስኻ እባ ኸኣ ሕሰብ። ካልእ እትረፍ ክሳብ ሕጂ ዓርኪ እኳ ዘይትፈልጥ። ኣንታ ወዲ፣ ጓልን ሸዊትን ክሕለፉ ዘይብሎም ከም ሆየ ዓመት ዓመት ኣስግረና እትብሎም ኣገደስቲ ነገራት እዮም። ካብ ንህይወት እናሓሰብና፣ ንጓል እናሓሰብና ነሕልፎ ግዜ ዝያዳ ሓጎስን ተስፋን ከም ዘስንቕ ተገንዘብ። ምስ ጓል ብዕርክነት ምዛር ብዙሕ ነገራት እዩ ዝምህረካ። እቶም ጓል ዘይፈልጡ፣ ኣንስቶም ንኽፈልጡ ዘጥፍእዎ ግዜ ምሉእ ዕድሚኦም እዩ ዝወስደሎም። ወረ ገሊኦምሲ ከይፈለጥወን ንዓለምና ይሰናበትዋ እዮም። ኣብዛ ዓለምና ውሽጠን ንኽትፈልጥ ኣዝየን ኣሸገርቲ ፍጡራት እንተለዋ ደቂ ኣንስትዮ እየን። ስለዚ ከይተመርዓኻ እንከለኻ ኢኻ ነቲ ኣዋልድ ናይ ምፍላጥ ነዊሕ ጉዕዞ ክትጅምሮ ዝግብኣካ። ምኽንያቱ እቲ ነዊሕ መንገዲ ክሓጽረልካ ምእንቲ። ተረዲእናካ ፍላስፋ። ኣባጨወ ኣቢሜሌክ። እስካ ሓንቲ ሕቶ ክሓተካ። ደቂ ኣንስትዮ ፈሊጥካ እንተኾንካ ክሳብ ሕጂ እንታይ ኢኻ ፈሊጥካ? ኩሉ። ሓደ፣ ኣብ ሓዳር ቅድሚ ምእታወይ ንፍቕሪ ክለማመደሉ ክኢለ። ክልተ፣ ጓል ከመይ ጌርካ ከም እትሕዛን ከመይ ጌርካ ከም ትጥንቀቐላን ፈሊጠ። ሳልሳይ ድማ፣ ጓል ምፍላጥ ድፍረት ከም ዝሓትት ምስ ፈለጥኩ፣ ከይተረድኣኒ ኣብ ጓል ደፋር ኮይነ። ክንደይ እሞ ክትብሎ? ከመይ ማለት? ስለ ዘይበርሃሉ ኣቢሜሌክ ሓተተ። ጓል ዘይፈልጡ ንጓል ምልላይ ከም ናብ ኲናት ምእታው ናይ ሞትን ሕየትን እዩ ዝኾኖም። ንዓይ ግና ከም ናብ መዘናግዒ ማእከል ምኻድ እዩ ቀሊሉለይ። ኣብ ዝጸመወካ እዋን ኣብ መንገዲ ጓል ተላሊኻ እናዕለልካ ክትኸይድ ትኽእል። ንስኻ እውን ነዚ ተለማመዶ ክትረብሕ። እንታይ ኮይነ ኢለ? ናይ ግድን ንእስራኤል ክመስል ኣለኒ ድዩ? ጓል ምልላይ ትብዓት እንተኾይኑ፣ እቲ ብድሕሪኡ ዝመጽእ ምፍልላይን በደልንከ እንታይ ኢኻ ክትብሎ? ወይለይ፣ ኣብ ልዕሊ ጓል ሕማቕ ኣይትፈጽም እምበር፣ ሌላ ደኣ። ሞባይልካ ግዳ ዕጸዋ፣ ንኸንቱ ገንዘብካ ኣይተጥፍእ። ቅጭ መጾ። እሞ ንካርመል ሓቢርና ሻሂ ዘይነስያ? ኣብ ኲናት ክትዕድመኒ? ኣነስ እንታይ ከም ዝተባሃልኩም ከተዕልለኒ ንመርጽ። ቻው ደኣ። ተፋነዎ። ኣንታ ዘይኣኽለካ ዘይትትስእ። ዛይድ ነቲ ክሳብ ሰዓት 10 ዓራት ምግዳፍ ዝኣበየ ኖህ ኮቦርታ ቀንጢጣ ክትንስእ ተማሕጸነቶ። ኖህ ግና ኣብ ክንዲ ዝትንስእ ገጹ ናብ ፍርናሽ ቀቢሩ ድቃስ ክቕጽል ፈተነ። ኣንታ ንዓኻ እንዴ! ብሕርቃን ገንፈለት። ከይተነጸፈ ድዩ ክውዕል ደሊኻዮ? ኣጋይሽ ክመጹ ይኽእሉ እዮም። ዛይድ ገዛ ክትኹስር ኣብ ኢዳ መኾስተር ጨቢጣ እያ ትዛረብ ነይራ። ኣይ እዛ ንኣጋይሽ ኢልና እንገብራ ነገር። ብምሕጽንታ ዘይተንስአ ክዛረብ ኢሉ ኣብ ዓራት ተኾደመ። ስምዒ ዛይድ ሓብተይ፣ ብዛዕባ ነብስናኸ መዓስ ኢና እንሓስብ? ንጋሻ ኢልና ገዛ ነጽሪ፣ ንጋሻ ኢልና ጥዑም መግቢ ንሰርሕ፣ ንጋሻ ኢልና ዘይነጸብቕ ነገር የብልናን። ንምዃኑ ንነብስናኸ መዓስ ኢና ጽቡቕ ንሓስበላ? ንኻልእ ምንባር ክሳብ ዘይሓደግና ህይወትና ናትና ኮይና ክትቕጽል ኣይኮነትን። ጋሻ ከነሳሲ ኣብ ህይወት ጋሻ ኮይንና ንነብር ከይንህሉ ዛይድ ሓብተይ። ካብ ዓራት ከይተንስአ እዩ ዝምድር ነይሩ። ደረስቲ እናተዓራረኽካ ደራሲ ክትኸውን ዝተረፈካ የለን። በለቶ ሓፍቱ ንዘረብኡ ብዙሕ ግምት ከይሃበት። ሕራይ በል ተስእ እሞ። ስምዒ እንዶ። ሃንደበት ኣርእስቲ ዘረብኡ ቀየረ። ካርመልን እስራኤልን ይፋለጡ ድዮም? ኣብ ደንደስ ዓራት ተቐሚጡ ኣእጋሩ ናብ መሬት ጠልጠል ኣቢሉ ሓተተ። እግሩ ጥራይ ዘይኮነ ልቡ እውን ብፍቕሪ ካርመል ጠልጠል ኢላ ነበረት። ፍርሂ ዘንቀሎ ሓሳብ ብተደጋጋሚ ኣብ ኣእምሮኡ ክመላለሶ እዩ ቀንዩ። ኣብ ልዕሊ እስራኤል ዝነበሮ እምነት ከም ቀደሙ ኣይኮነን። ስለምንታይ ሓቲትካኒ? ካርመልን እስራኤልን ብሕልሚ ለይቲ ብሓባር ስለ ዝረኣኽዎም። ዝገረማ ዛይድ፣ እሞ ሕልሚ ደኣ ሕልሚ እንድዩ። መለሰትሉ ቅልጥፍ ኢላ። ሓፍቱ ኩሉ ግዜ ንሓዋ ንምህዳእ እምበር ጸግዒ ሓቂ ኮይና ኣይትዛረብን እያ። እቲ ዝሓተትኩኺ እንዶ መልስለይ። እዋእ፣ ከመይ ገይረ እሞ ክፈልጥ? ስለምንታይ ኢኻ ግና ከምኡ ሓሊምካን እዚ ሕቶ እዚ ኣምጺእካዮን? እስራኤል ብቐጻሊ ዝተሓባበረካን ኣብ ዓወት በጺሕካ ክርኢ ዝደክምን ዘሎ መንእሰይ እዩ። እስከ ከይሓባእካ እቲ ሓቂ ንገረኒ። ንካርመል ክትሓትለይ ትኽእሊ ዲኺ? ንሕቶኣ ጎስዩ ሓተታ። እዋእ! በለት ስንባደ ከይተፈልያ። ኣብ ኢዳ ሒዛቶ ዝነበረት መኾስተር ተደጊፋ ድማ፣ ከመይ ገይረ እሞ ክሓታ እየ? ጎቦ ጎቦ ጌርኪ ሕተትለይ። ንእስራኤል እኣምኖ የለኹን። ሓሊመ ኢልካ ዲኻ? ሕልሚ እኳ ነጸብራቕ ናይ ኣተሓሳስባና ምዃኑ እዮም ፈላጣት ዝዛረቡ። ኣንቲ ዛይድ፣ ብዛዕባ ሕልሚ ንገርኒ ኣይበልኩኽን። ተጻሪለይ እንተኾንኪ ጻሪለይ። ግብረ መልሳ ከይሰምዐ ካብ ዓራት ወሪዱ ብዘይ ጫማ ብጥራይ እግሩ ንደገ ወጸ። ካርመል ኣብ ስራሕ እንከላ ሎይስ ናብ ካሳ ኣምሪሓ፣ "ሎይስ እበሃል" ብምባል ተላለየታ። ካርመል ነብሳ ከም ዝነገራ፣ "ህያብ" ብምባል ቀልጢፋ ተላለየታ። ሰናይት ዝሓበረታ ኣብ ኣእምሮኣ ስለ ዝነበራ ኣይተገረሀትን። "እሞ ሻሂ እናሰተና ክነዕልል ንኽእል ዲና? ሕጂ ብስራሕ እየ ዘለኹ። መዓልቲ ፈሊና ብቆጸራ እንተተራኸብና ይሓይሽን? ጸገም ዘይብልኪ እንተኾይኑ፣ ሕጂ ደኣ። ብኣገዳሲ ነገር ደልየኪ ኣለኹ።" መበል 41 ክፋል ተኸታታሊት ልቢ ወለድ ዛንታ ገያሺት ልቢ በዚ ተዛዚማ ኣላ። መበል 42 ክፋል ኣብ ዝቕጽል ተኸታተሉ።